ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 11 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ሚኒስትሪ ትምህርቲ ምስ ናይ ስራሕ መሻርኽቱ ብምውሃድ ኣብ መደባት ትምህርቲ ንዓበይቲ ዘተኮረ ዋዕላ ኣካይዱ። ሕዛእቲ ሰሜናዊ ባሕሪ ኣብ ስነ ህይወታዊ ብዙሕነት ዓብዪ ግደ ከም ዘለዎ ተገሊጹ። ኣብ ንኡስ ዞባ ኸረን ኣፍልጦ ሽማግለታት ኮም ዝሰረቱ ተሃድሶ ልምዓት ንምብራኽ ተዘትዩ። ኣብ መንጎ ቻይናን ኣሜሪካን ዝጸንሐ ንግዳዊ ዘይምቅዳው መሊሱ ክኸርር ከም ዝኽእል ተገሊጹ። ኣብ ፊሊፒንስ ናብ ሎሚ ኣብ ዘውግሐ ለይቲ 6.9 ሬክተር ተወሳኺ ምንቅጥቃጥ ምድሪ ተኸሲቱ። እስራኤል ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ኣጽዲቓቶ። ዝርዝር ዜና። ሚኒስትሪ ትምህርቲ መደብ ትምህርቲ ንዓበይቲ ኣብ ምጥፋእ መሃይምነት ዘለዎ ኣበርክቶ ብምግንዛብ ብዕቱብ ይሰርሐሉ ኣሎ። ኣብ 2008 ዝተኻየደ መጽናዕቲ 67 ሚእታዊት ካብ ህዝብና መሃይምነት ከም ዘጥፍአ እዩ ዝሕብር ነይሩ። ኣብዚ እዋን እዚ ግና እቲ ኣሃዝ ናብ 80 ሚእታዊት በሪኹ ኣሎ። ነቲ መደብ ንምሕያል ዝዓለመ ዋዕላ ኣብ ኣስመራ ክካየድ ቀንዩ። ጋዜጠኛ ሳሙኤል ሃብተ ሚካኤል ተኸታቲልዎ ኣሎ። ጸብጻቡ ኣማኑኤል ገብራይ ከቕርቦ እዩ። ሚኒስትሪ ትምህርቲ ምስ ናይ ስራሕ መሻርኽቱ ብምውሃድ መደባት ትምህርቲ ንዓበይቲ ኣብ ዞባታት ምስፋሕን ንምሕያልን ዝዓለመ ዋዕላ ብ9ን 10 ጥቅምቲ ኣብ ኣስመራ ኣቃኒዖም። ወኪል ሚኒስትር ትምህርቲ ኣቶ ጴጥሮስ ሃይለማርያም ኣብ ዘስምዖ መኽፈቲ ቃል፣ ህዝባዊ ግንባር ኣብ እዋን ብረታዊ ቃልሲ ኣገዳስነት ምጥፋእ መሃይምነት ኣብ ምቅልጣፍ ማሕበራዊ ለውጥን ምምጻእ ናጽነትን ተገንዚቡ፣ ካብ መሰረታውያን መትከላቱ ገይሩ ይሰርሓሉ ከም ዝነበረ፣ ድሕሪ ናጽነት እውን መንግስቲ ኤርትራ ጥሙርን ቀጻልን ጻዕርታት የካይድ ከም ዘሎ ሓቢሮም። መሃይምነት ከየጥፋእካ ውሑስን ዘላቕን ምዕባለ ምርግጋጽ ኣይከኣልን እዩ ዝበለ ኣቶ ጴጥሮስ፣ እቲ ዋዕላ መደባት ትምህርቲ ንዓበይቲ ብዕቱብ ንኽግምገም፣ ምምሕያሽ ዝግህስ ስጉምቲ ንኽውሰድ፣ ዝተረፈ ዕማም ንኽሳለጥ፣ ከምኡውን መርሓ መጻኢ ንኽሕንጸጽ ኣበርክቶ ከም ዘለዎ እምንትኡ ገሊጾም። ተሳተፍቲ ገስጋስ ትምህርቲ ንዓበይቲ ኣብ ዞባታት፣ ሚኒስትሪ ምክልኻልን ኣብያተ ማእሰርትን ተሃድሶን፣ ህልው ኩነታትን ኣተሓሕዛን ትምህርቲ ንዓበይቲ፣ ተመክሮ ኣብ 2008 ዝተኻየደ መጽናዕቲ ምጥፋእ መሃይምነትን ህልው ምዕባለታትን፣ ሌላ ምስ መራኸቢ ብዙሃን ሚኒስትሪ ትምህርትን መደባቱን፣ ከምኡውን መደባት ምሸታዊ ትምህርቲ ኣብ ዝብሉ ኣርእስታት ብሰፊሑ ዘትዮም። ንሳቶም ኣብ ዘካየድዎ ዘተ፣ ጥሙር መጽናዕትን ሓበራዊ ገምጋምን ብቐጻሊ ክካየድ፣ ተራ መሻርኽቲ ክዓዝዝን ክወሃሃድን፣ መደባት ምሸታዊ ትምህርቲ ክተባባዕ፣ መደባት ትምህርቲ ንዓበይቲ ንስንኩላን ኣብ ግምት ከእቱ፣ ቁጽጽር ትግባረ ስርዓተ ትምህርቲ ክካየድ፣ ዓቕሚ መምሃራን ዘዕቢ ስልጠናታት ክውደብን ጎስጓሳዊ ንጥፈታት ክሕይልን ዝብል ለበዋታት ኣቕሪቦም። ኣብ መወዳእታ ዋና ዳይሬክተር ክፍሊ ትምህርትን ዓበይትን ሚድያን መምህር ገብረዝጊ ድማም፣ እቲ ዋዕላ ኣማእዘንቲ ሓሳባት ከም ዝምንጨወ ብምጥቃስ፣ ኣብቲ ገና ዕድላት ዘይረኸበ ከባቢታት ኣገልግሎት ትምህርትን ስልጠናን ንምስፋሕ፣ ደግሲ መሃይምነት ንምክልኻል፣ ባህሊ ንባብ ንምኹስኳስ፣ ኣፍራይነትን መሃዝነትን ዜጋታት ንምብርባር፣ ከምኡውን ኣገልግሎት መሰረታዊ ትምህርቲ ብመንገዲ መራኸቢ ብዙሃን ንምዕባይ ብኣተኩሮ ከም ዝስራሕ ኣረጋጊጹ። ኣብ ንኡስ ዞባ ጊንዳዕ ዝርከብ ብሰሜናዊ ባሕሪ ዝፍለጥ ሕሩም ሕዛእቲ፣ ሳላ ብህዝብን በዓል መዚ ኣግራብን እንስሳ ዘገዳምን ዝግበረሉ ጥቡቕ ሓለዋን ምክትታልን፣ ኣብ ስነ ህይወታዊ ብዙሕነት ብሓፈሻ፣ ምስሳን እንስሳ ዘገዳም ብዓይነትን ብዝሕን ድማ ብፍላይ ጽቡቕ ውጽኢት ይርከቦ ከም ዘሎ ተገሊጹ። እቲ ሃገራዊ ሕዛእቲ ዓበይቲ መበቆላውያን ኣእዋም ከም ዝውንን ዝጠቐሱ ወሃብቲ ርእይቶ፣ እንስሳታት ዘገዳም ከም ዓጋዜን፣ መፍለስ፣ ሰሳሕ፣ ነብርን ካልእን እውን እናሰሰኑ ከም ዝመጹ ኣረዲኦም። እቶም ወሃብቲ ርእይቶ ኣብ መወዳእታ፣ ኣባላት ህዝባዊ ሰራዊት ኣብ ሓለዋን ምክትታልን ሃብቲ ገረብን እንስሳ ዘገዳምን ዘካይድዎ ኩሉ መዳያዊ ሱታፌ ብምምስጋን፣ ምስ ስፍሓት ናይቲ ከባቢ ብድሆታት መሳለጥያ ፍታሕ ክናድየሉ ሓቲቶም። ኣብ ንኡስ ዞባ ኸረን ሽማግለታት ኮም ዝሰረቱ ተሃድሶ ልምዓት ጽጉማት ወገናት ኣለልዮም ናብ ዝምልከቶም ኣካል ንምቕራብ ደረጃ ምምሕዳራት ከባቢ ንዝሰላሰል ንጥፈታት ዝሕግዝ ኣስተምህሮ ብ9 ጥቅምቲ ኣብ ከተማ ከረን ተዋሂቡ። ዕላማ እቲ ኣስተምህሮ ስንኩላንን ኣለይቲ ስንኩላንን ስድራ ቤታትን፣ ጽጉማት ኣለይቲ ስድራ ደቂ ኣንስትዮ፣ ግዳም ዝወጹ ናይ ኣእምሮ ሕሙማት፣ ኣላይ ዘይብሎም ኣረጋውያን፣ ግዳም ሓደር ቆልዑን ካልኦትን ብምልላይ ንምድጋፎም ዝዓለመ ምዃኑ ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ሶሎሞን መሓሪ ሓቢሩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ብወገኑ፣ ሽማግለታት ኮም መሰረቱ ተሃድሶ ልምዓት ንኣገዳስነት እቲ ኣስተምህሮ ብዕቱብ ተገንዚቦም፣ ኣብ ነፍሲ ወከፍ ከባቢ ንዝርከቡ ጽጉማት ናብ ዝምልከቶ ኣካል ንምቕራብ ብሓያል ተበግሶ ክሰርሑ ተላብዩ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ ተኸስተ ዘርኣይ ኣብ መወዳእታ፣ ኣባላት ሽማግለ ኮም መሰረቱ ልምዓት ኣብ ውሽጢ ሕብረተሰብ ዝርከቡ ብምዃኖም፣ ኩሎም ጽጉማት ብሓፈሻ፣ ተናቢት ጎደና ቆልዑ ድማ ብፍላይ ኣብ ሓደጋ ንኸይወድቁ ብቕልጡፍ ሓበሬታ ኣብ ምሃብ ክሰርሑ ኣዘኻኺሩ። ተሳተፍቲ ብወገኖም ንዝዋህቦም ዕማም ብግቡእ ንምትግባር ድሉዋት ምህላዎም ኣረጋጊጾም። ኣብ ንኡስ ዞባ ሞልቂ ነበርቲ ሓውሲ ከተማ ሞልቅን ምምሕዳር ከባቢ ደንበ ጤሬርን ወፈራታት ጽገና ብክራማት ዝተበላሸወ ናይ ሓመድ ጽርግያ ኣካይዶም። እቲ ማእቶት ኣካል ናይቲ ብኮም ተወዲቡ ዝሰላሰል ማእቶታዊ ንጥፈታት ምዃኑ ዝጠቐሰ ኣካያዲ ስራሕ እቲ ንኡስ ዞባ ኣቶ ህንጻ ወልዱ፣ እቲ ስራሕ 20 ኪሎ ሜተር ከም ዝሽፍን ገሊጹ። ኣቶ ህንጻ ብተወሳኺ ጎኒ ጎኒ እቲ ወፈራ ኣብ ኣብያተ ትምህርቲ ጀሃን፣ ፈለግ፣ ማዕድን፣ እንዳጋብር፣ ዓዲ ምሕረት፣ ገዛ ቀላትን ጎናይ ሳግላን ብድምር 34 ተወሰኽቲ መምሃሪ ክፍልታት ከም ዝተሃንጸ ብምሕባር፣ ንተራን ኣበርክቶን ህዝቢ ሞጊሱ። ኣመሓዳሪ ምምሕዳር ከባቢ ሞልቂ ኣቶ ኣስገዶም መንግስቱን ተሳተፍቲ ናይቲ ወፈራን ብወገኖም፣ ዘካይድዎ ዘለዉ ማእቶት ኣድማዕነት ንክህልዎ ደገፍ ማሽነሪ ክግበረሎም ጸዊዖም። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ኣብ መንጎ ህዝባዊት ሪፓብሊክ ቻይናን ኣሜሪካን ዝጸንሐ ንግዳዊ ዘይምቅዳው መሊሱ ክኸርር ከም ዝኽእል ይግለጽ ኣሎ። እዚ ዝተሓበረ፣ ቻይና ኣብ ሰደድ ብርቂ ማዕድናት ምድሪ ተወሳኺ ደረት ከም እትገብር፣ ኣሜሪካ ድማ ኣብ ልዕሊ እታው ፍርያት ቻይና ናይ 100 ሚእታዊት ተወሳኺ ቀረጽ ከም እትውስን ድሕሪ ምሕባርን እዩ። ኣብ ወርሒ ሚያዝያ ናይዚ ዓመት ኣብ ሰደድ ሸውዓተ ብርቂ ማዕድናት ደረት ዝገበረት ቻይና፣ ኣብ ሓሙሽተ ተወሰኽቲ ማዕድናት ተመሳሳሊ ስጉምቲ ከም ትወስድ እያ ትገልጽ ዘላ። ቻይና እቲ ካብ መወዳእታ ናይዚ ዓመት ተግባራዊ ከም ዝኸውን ዝገለጸቶ ስጉምቲ፣ ቁጠባውን ጸጥታውን ረብሓታታ ንምውሓስ ምዃኑ ኣፍሊጣ። ብርቂ ማዕድናት ምድሪ ኣብ ወተሃደራዊ፣ ቴክኖሎጂያውን ኤሌክትሮኒካውን ስርሓት ዝለዓለ ተራ ከም ዘለዎም እዩ ዝጥቀስ። ህዝባዊት ሪፓብሊክ ቻይና ብፍርያት ብርቂ ማዕድናት ኣብ ቀዳማይ ደረጃ ከም እትስራዕ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያት ቻይና ዝውሰን ሓድሽ ቀረጽ ካብ ዝመጽእ ወርሒ ሕዳር ተግባራዊ ከም ዝኸውን ሓቢሩ ኣሎ። በዚ ድማ ንግዳዊ ዘይምቅዳው ክልቲአን ሃገራት ብዘተ ንምዕራፍ ክካየድ ዝጸንሐ ዲፕሎማስያዊ ጻዕሪ ብኣሉታ ክጽለው ከም ዝኽእል ይእመት። ኣብ ፊሊፒንስ ናብ ሎሚ 11 ጥቅምቲ ኣብ ዘውግሐ ለይቲ 6.9 ሬክተር ተወሳኺ ምንቅጥቃጥ ምድሪ ተኸሲቱ። እዚ ሓድሽ ምንቅጥቃጥ ድሕሪ እቲ ክልተ መዓልትታት ናይቲ ኣብ ደቡባዊ ሸነኽ እታ ሃገር ዘጋጠመ 7.4 ሬክተር እዩ ዝስዕብ ዘሎ። በዚ ሓድሽ ሓደጋ ብውሑድ 22 ሰባት ክሞቱ እንከለዉ፣ ልዕሊ 340 ከም ዝቖሰሉ ሰብ መዚ ስርሒት ምድሓን ህይወት ፊሊፒንስ ገሊጾም። ኣብ ትሕቲ ቅርጺ ከቢድ ዕንወት ከም ዝወረደ ዝጠቐሱ እቶም ሰብ መዚ፣ ልዕሊ 12,000 ኣብያተ ትምህርቲ ብኣሉታ ከም ዝተጸልዋ ኣረዲኦም። ክኢላታት ስነ ምድሪ ተወሳኺ ምንቅጥቃጣት ክኽሰት ከም ዝኽእል ብምእማት፣ ነበርቲ ደቡባዊ ሸነኽ ፊሊፒንስ ናብ ውሑስ ከባቢታት ክግዕዙ ኣተሓሳሲቦም ኣለዉ። ኣብ ፊሊፒንስ ዓመታዊ ብገምጋም ኣስታት 800 ሓደጋታት ምንቅጥቃጥ ከም ዝኽሰት እዮም ጸብጻባት ዘረድኡ። እስራኤል ኣብ ወሽመጥ ቃዛ ምቁራጽ ተኹስን ምልውዋጥ ጅሆታትን እሱራትን ክግበር ኣብ ዝብል ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ኣጽዲቓቶ። ነቲ ስምምዕ ካቢነ ሚኒስትራት እስራኤል ብ9 ጥቅምቲ ኣብ ከተማ ቴል ኣቪቭ ኣብ ዘካየዶ ኣኼባ ከም ዘጽደቖ ቀዳማይ ሚኒስትር በንያሚን ነታንያሁ ኣብ ማሕበራዊ መራኸቢታቱ ኣብ ዝዘርግሖ ጽሑፍ ሓቢሩ። በዚ መሰረት፣ ፍልስጤማዊ ምንቅስቓስ ሓማስ እቲ ስምምዕ ካብ ዝጸደቐሉ ግዜ ጀሚሩ ኣብ ውሽጢ 72 ሰዓታት 20 እስራኤላውያን ጅሆታትን 28 ኣስከሬናትን ከረክብ፣ ኣምሳያኡ ድማ እስራኤል 2,000 ፍልስጤማውያን እሱራት ክትለቅቕ ትጽቢት ይግበር። ብዘይካዚ፣ እስራኤል ኣብ ቀዳሞት ሓሙሽተ መዓልታት ረድኤት ዝጸዓና 400 መካይን መዓልታዊ ናብ ወሽመጥ ቃዛ ክኣትዋ ከተፍቅድ እያ። እዚ ከምዚ ኢሉ እንከሎ፣ ሰራዊት እስራኤል ትማሊ 10 ጥቅምቲ ኣብ ዘውጽኦ መግለጺ፣ ኣብቲ ስምምዕ ተነጺሩ ናብ ዘሎ መስመር ክስሕብ ከም ዝጀመረን እቲ ስምምዕ ምቁራጽ ተኹሲ ተግባራዊ ከም ዝኾነን ኣፍሊጡ። እስራኤልን ፍልስጤማዊ ምንቅስቓስ ሓማስን ድሕሪ ናይ ኣርባዕተ መዓልታት ዘይቀጥታዊ ዝርርብ ብ9 ጥቅምቲ ኣብ ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ከም ዝተሰማምዑ ዝዝከር እዩ። ብኻልእ ወገን ኣሜሪካ ትግባረ ናይቲ ስምምዕ ንምክትታል 200 ወተሃደራት ናብ እስራኤል ክትልእኽ መደብ ከም ዘለዋ ማዕከናት ዜና ኣቃሊሐን። ብራዚልን ኣሜሪካን ብ9 ጥቅምቲ ኣብ ምሕያል ቁጠባዊ ዝምድና ዘተኮረ ዝርርብ ኣካይደን። እዚ ዝተገልጸ ሚኒስተር ጉዳያት ወጻኢ ብራዚል ማውሮ ቪየራ ምስ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲኦም ሚኒስተራት ብመሰረት ፕሬዚደንት ሉላ ዳ ሲልቫን ፕሬዚደንት ዶናልድ ትራምፕን ዝሃብዎ መምርሒታት ወከልቲ ክልቲአን ሃገራት ኣብ ቀረባ እዋን ኣብ ከተማ ዋሽንግተን ክራኸቡ ኣብ ስምምዕ በጺሖም። ፕሬዚደንት ዳ ሲልቫ ኣብ መጀመርያ ናይዚ ሰሙን እዚ ምስ ፕሬዚደንት ትራምፕ ኣብ ዘካየዶ ናይ ቴሌፎን ርክብ ኣሜሪካ ኣብ ልዕሊ ሃገሩ ወሲናቶ ንዘላ ተወሳኺ ቀረጽን ኣጽዲቓቶ ዘላ እገዳን ክትስርዞ ከም ዝሓተተ ዝዝከር እዩ። ፕሬዚደንት ትራምፕ ድሕሪ እቲ ናይ ቴሌፎን ርክብ ምስ ሰበ ስልጣን ብራዚል ተዘራሪቡ ነቲ ጉዳይ ክከታተሎ ንሚኒስተር ጉዳያት ወጻኢ ማርኮ ሩቢዮ ከም ዝመዘዞ ኣይርሳዕን። ፕሬዚደንት ትራምፕ ኣብ ዝሓለፈ ወርሒ ሓምለ ኣብ ልዕሊ እታው ፍርያት ብራዚል ዝወሰኖ ናይ 50% ተወሳኺ ቀረጽ ካብ 1 ነሓሰ 2025 ተግባራዊ ከም ዝኾነ ጸብጻባት ይሕብሩ። ህንዲ ን4 ዓመታት ተዓጽዩ ዝጸንሐ ኣብ ከተማ ካቡል ኣፍጋኒስታን ዝርከብ ኤምባሲኣ ዳግማይ ክትከፍቶ ወሲና። እዚ ዝተገልጸ ሚኒስትራት ጉዳያት ወጻኢ ህንድን ኣፍጋኒስታንን ኣብ ከተማ ኒው ደልሂ ኣብ ዘካየድዎ ርክብ እዩ። ሚኒስተር ጉዳያት ወጻኢ ህንዲ እቲ ስጉምቲ ንዝምድና ክልቲአን ሃገራት ናብ ዝለዓለ ደረጃ ዘዕቢ ከም ዝኾነ ሓቢሩ ኣሎ። ሚኒስተር ጉዳያት ወጻኢ ኣፍጋኒስታን ብወገኑ መንግስቲ ኣፍጋኒስታን ናብ ህንዲ ዲፕሎማሰኛታት ክሰድድ ምዃኑ ኣረጋጊጹ። ዕጡቕ ጉጅለ ጣሊባን ኣብ 2021 ንከተማ ካቡል ድሕሪ ምቁጽጻሩ መንግስቲ ህንዲ ኣብታ ከተማ ንዝርከብ ኤምባሲኡ ከም ዝዓጸዎ ዝዝከር እዩ። ዛጊት እታ እንኮ ንምምሕዳር ጣሊባን ብወግዒ ኣፍልጦ ዝሃበት ሃገር ሩስያ ዋላ እኳ እንተኾነት፣ ቻይና፣ ኢራን፣ ፓኪስታንን ቱርክን ዝርከበን ሓያሎ ሃገራት ኣብ ከተማ ካቡል ኤምባሲታት ከም ዘለወን ጸብጻባት ይሕብሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ሚኒስትሪ ትምህርቲ ምስ ናይ ስራሕ መሻርኽቱ ብምውሃድ ኣብ መደባት ትምህርቲ ንዓበይቲ ዘተኮረ ዋዕላ ኣቃኒዑ። ሕዛእቲ ሰሜናዊ ባሕሪ ኣብ ስነ ህይወታዊ ብዙሕነት ዓብዪ ግደ ከም ዘለዎ ተገሊጹ። ኣብ ንኡስ ዞባ ኸረን ኣፍልጦ ሽማግለታት ኮም ዝሰረቱ ተሃድሶ ልምዓት ንምብራኽ ተዘትዩ። ኣብ መንጎ ቻይናን ኣሜሪካን ዝጸንሐ ንግዳዊ ዘይምቅዳው መሊሱ ክኸርር ከም ዝኽእል ተገሊጹ። ኣብ ፊሊፒንስ ናብ ሎሚ ኣብ ዘውግሐ ለይቲ 6.9 ሬክተር ተወሳኺ ምንቅጥቃጥ ምድሪ ተኸሲቱ። እስራኤል ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ኣጽዲቓቶ። ሓፈሻዊ ዜና ኣብዚ ተፈጺሙ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።